على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኩሉ ሕብረተሰብ መሰረት ኣለዎ። መሰረት ኩሉ ሕብረተሰብ ስድራ ቤት እዩ። ኣድማዒት ስድራ ቤት መሰረት ናይ ኣድማዒ ዝኾነ ሕብረተሰብ እዩ። እምበኣርከስ ሎማዓንቲ ቀጺለ ኸኣ ብዛዕባ ሓደ ኣካል፣ ሓደ ነጥቢ፣ ብዛዕባ ኣድማዒ ማለት ምስ ኣድማዕነት ናይ ስድራ ቤት ዝኸይድ ነጥቢ ሒዘልኩም ቀሪበ ኣለኹ። እሱ ኸኣ እንታይ እዩ? ጠብዓን መብዛሕትና፣ ያኒ መብዛሕትና ንደቅና ከነማዕብል፣ ንደቅና ናብቲ ዝበለጸ ማለት እቲ ዝበለጸ ምዕባለ ክንህቦም፣ ብኣበይ ኣገባብ ንፈላለ ኢና ማለት እዩ። ኦኬ፣ ገሌና ሞር ብዘረባ ከነማዕብል ኢና ንደሊ ንደቅና። ያኒ ብምግላጽ፣ ብሌክቸር ምሃብ፣ ብማት ነዊሕ መዋዕዝ ሂብና ብኡ ኢና ከነማዕብሎም ንጽዕር ማለት እዩ። እዚ ግን ማለት ኣብ ምምዕባል ደቅና ብዙሕ ግደ ኣይጻወትን እዩ። ኦኬ፣ ምኽንያቱ ደቅና ናይ ብሓቂ ማለት እቲ ኩሉ ግዜ ኣማዕባሊ ዝኾነ ነገር ንደቅና ቃላት ዘይኮነስ ኩነታት እዩ። ኣብ ኩነታት እዮም ሞር ዝምዕብሉ ደቅና። ኦኬ፣ ሶ ንሕና ከም ደገፍቲ ምዕባለ ደቅና ኣበይ እዮም ዝምዕብሉ ደቅና ክንፈልጥ ጽቡቕ እዩ። ኦኬ፣ ሶ ኣብ ክንዲ ብቃላት ብኩነታት እዮም ሞር ክምዕብሉ ዝኽእሉ። ያ፣ ጠብዓን ጌጋ ከይርድኣና ምእንታን ዘረባ ሕማቕ እዩ ማለት ኣይኮነን፣ ወይ ከዓ ኣብ ዘረባ ኔጋቲቭ ኣረኣእያ ኣይኮነን ዘለና። እንታይ ደኣ፣ ማለት ዘረባ ብዙሕ ዓይነታት ከነምጽኦ ንኽእል ኢና። ከም ማለት ዛንታ ክንነግር ንኽእል ኢና፣ ንደቅና ክንዕልል ንኽእል ኢና። ማለት ብዙሕ ዓይነት ናይ ምዝራብ ኩነታት ክፍጠር ይኽእል እዩ። ግን ወሳኒ እዚ ግን ንሕና ብዛዕባ ሌክቸሪንግ ወይ ከዓ ማለት ብምግላጽ ተሞርኪስካ ደቅኻ ከተማዕብል እሳ እያ እቲኣ ከም ኔጋቲቭ ትረኣይ ዘላ። ማለት ሲ ኣድማዒት ስድራ ቤት ደቃ ከተማዕብል ኮላ ብኩነታት ገይራ እያ ተማዕብሎም፣ ብብዙሕ ምዝራብ ኣይኮነን። እዚኣ እቲኣ መልእኽቲ። እዚ ዝመጽእ ዘሎ ኩሉ መግለጺ ከዓ ኣብዚ ዝተኣሰረ እዩ ወይ ከዓ ኣብዚ ዝተሓጸረ እዩ ማለት እዩ። ሶ እዚ ብብዙሒ ንደቅኻ ማለት ብዘረባ ምግላጽ ከም ሌክቸሪንግ ወይ መዋዕዝ ዝበልናዮ፣ እዚ ብብዝሒ ኣብቶም ምሁራት ሰባት እዩ ዝርከብ። ማለት ብቨርቦዚቲ ይፍለጥ። እሱ ከዓ እንታይ እዩ? ብዙሕ፣ ማለት ካብ መጠን ላዕሊ ምዝራብ ምስ ደቅኻ ማለት እዩ። ወይ ከዓ ምዝራብ ጽቡቕ እዩ ኩሉ ግዜ፣ ካብ መጠን ላዕሊ ምዝራብ ዝበሃል የለን ምስ ስድራኻ፣ ምስ ደቅኻ። ግን ከም ናይ መማዕበሊ እንታይ ሽሙ፣ ከምዚ ናይ መግለጺ ከም መምህር ኮንካ ብብዝሒ ክትገልጸሎም፣ እዚ ማለት ኣብቲ ናይ ምንባይ ጉዳያት ጸገማት ክፈጥር ይኽእል እዩ። ኦኬ፣ ግን እቲኦም ብብዝሒ ዝዛረቡ ንደቆም ንምንታይ እዮም ከምኡ ዝገብሩ? ያኒ እንታይ እቲ፣ ማለት ኣብ እንታይ ተመርኪሶም እዮም ከምኡ ናብኡ ዘድህቡ? ያኒ ኦኬ፣ እዚ ምፍላጡ ጽቡቕ እዩ። ምኽንያቱ ገሊኡ ወላዲ ብብዝሒ ኣብ ፍልጠት ይኣምን እዩ። ያኒ ኦኬ፣ እቲ ናይ ፍልጠታዊ ምዕባለ ብጣዕሚ እዩ ዘገድሶ። ብሕልፊ እቲኦም ምሁራት ኣካላት ከምኡ እዮም። ያኒ ኣብቲ ናይ ፍልጠታዊ ደረጃ፣ ኣብቲ ናይ ፍልጠታዊ ኤርያ ብብዝሒ ስለ ዘተኩሩ ብዙሕ ፍልጠት ክህቡ እዮም ዝደልዩ ከዓ። ኦኬ፣ ሶ ሕጂ እንታይ እቲ ኣረዳድኣ ኣብዚ ማለት ኣበጋሲ ኮይኑ ዝሪኦ ኣነ መብዛሕቱ ማለት ጠብዓን ኩላትና ሓደ እምነት የብልናን፣ ሓደ ዓይነት ኣገባብ የብልናን፣ ሓደ ዓይነት ኣረኣእያ ብዛዕባ ምንባይ የብልናን። እንታይ ደኣ ገሊኡ እንታይ ኢሉ ኣምን ወዲ ሰብ ዚሮ እዩ ዝመፅእ ኣብ ላይፍ፣ ያኒ ብደይ ፍልጠት፣ ያኒ ከምዚ ፃዕዳ ሰሌዳ ወይ ሜዳ ሓንቲ ዘይብሉ ዚሮ እዩ ዝመፅእ። ሕጂ ንሕና ኢና ንመልኦ፣ ንሕና ኢና ንሃንፆ፣ ንሕና ኢና ፍልጠቱ ንሃንፆ፣ ንሕና ኢና፣ እዚ ስራሕና እዩ ኢሎም ብምእማን ብብዝሒ ኣብዚ የተኩሩ ማለት እዩ። ሶ እቲ ናይ ምትኳር ኣብ ማለት ምዕባል ደቅኻ ብቃላት፣ ብዘረባ፣ ብሌክቸሪንግ፣ ብመዋዕዝ፣ ብገለ ካብ ምንታይ ዝተበገሰ እዩ? ደቅና ዚሮ እዮም፣ ንሕና ክንመልኦም ኣለና። ኦኬ፣ ደቅና ዚሮ እዮም፣ ንሕና ክንሃንፆም ኣለና። ደቅና፣ ኦኬ፣ ማለት ክፍሊ እንታይ ሽሙ ሓቅነት ኣለዎ እኮ እዚ፣ ማለት ተቃዋሚ ኣይኮንኩን፣ ሓቅነት ኣለዎ። ኦኬ፣ ፍዕለን ውላድ ጥራይ እዩ ድመፅእ፣ ፍልጠት የድልዮ እዩ፣ ንፈልጥ ኢና። ግን ከነማዕብሎ እንድሕር ኮይና ግን ኩሉ ግዜ ብቃላት ዘይኮነ ብኩነታት እዩ ብዝበለፀ ክመዓብል ዝኽእል እዩ እቲ ዘሎ ዘረባ ሕጂ። ሶ ኣድማዒት ስድራ ቤት ንደቃ ንኸተማዕብል ኣክንዲ ብዙሕ ሌክቸሪን መዋዕዝ ገለ እንታይ ክትገብር? ንደቃ ኣብ ኩነታት ተእትዎም፣ ኣብኡ እዮም ዝምዕብሉ። ቆልዓ ቻሌንጅስ የድልዮ፣ ብድሆታት፣ ጠብዓን ማዕቀኑ ዝኾነ ብድሆታት። ኦኬ፣ ምስ ግዜኡ እንዳ ኣሰማማዕካ እንዳ ዓበየ፣ ምስ ዝዓቢ ይዓቢ እቲ ቻሌንጅ ማለት እዩ። ኦኬ፣ ግን እቲ ናይ ብሓቂ መሳርሒ ናይ ምዕባለ ናይ ደቅና ብድሆታት እዩ፣ ቻሌንጅስ፣ ፀገማት፣ ሕኽ ንኽብሉ ዕድል ዝህቦም፣ ፃዕሪ ክገብሩ ዕድል ዝህቦም ኩነታት እሱ እዩ ሞር ዘማዕብሎም። ኦኬ፣ ሶ ሕጂ ካብ ይብሉሲ ካብ ናይ ቃል ድምፅስ ናይ ተግባር ድምፂ ይብርትዕ። ኦኬ፣ ተግባር እዚ ፕራክቲካል ነገራት ወይ ግብራዊ ነገራት። ኦኬ፣ ሶ ናይ ግብራዊ ነገራት ኩሉ ግዜ እቲ ድምፁ ላዕሊ እዩ፣ ፅቡቅ እዩ ዝስማዕ። እቶም ደቅና ከማ ብስሁላ እዮም፣ ማለት ብቀሊል እዮም ከዓ ወስድዎ፣ ብቀሊል ከዓ ይፅዕሩ የብሉ፣ ብኡ እንዳማዕበሉ ከዱ ማለት እዩ። ኦኬ፣ ሶ እንታይ ንብል? ኩነታት ደኣ እምበር ቃላት ኣይኮነን። ማለት ሕጂ እስኻ እንድሕር 100 ቃል ተዛሪብካ ሸውዓተ ቃል ገለ እየን ዝተርፋ ኣብቲ ቆልዓ። ወላ ክትገልፅ ወዓ፣ እዚ ኩሉ ክትገልፅ ክትብል ጠብዓን ብዙሕ ኢኻ ተርኢ፣ ብዙሕ ምፅርፃር ኣሎ፣ ብዙሕ ደይድሊ ዘረባታት ክትዛረብ ኢኻ፣ ነቲ ቆልዓ ዘሕርቕ ነገራት ክትብል ኢኻ። ብዙሕ ኣሎ ነገራት ዝጓነፈካ ኣብቲ ማለት ኣብ ክትዛረብ ከለኻ ምስቲ ቆልዓ ገለመታት። ኣብዚ እዚ ኩሉ ተዛሪብካ፣ እዚ ኩሉ ሓሪቕካ፣ እቲ ቆልዓ ኣብ ክንዲ ዘረባኻ ድወስድ፣ እቲ እስኻ ትገብሮ ዘሎ ኣክሽናት፣ ከመይ ጌርካ ትዛረብ ኣለኻ፣ እሱ እዩ ድወስድ። ንዑ ኣብኡ እዩ ደተኩር እቲ ውላድካ፣ ኣብቲ ናይ ግብርኻ፣ ኣብቲ ኣክሽናት ትገብሮ ዘለኻ እስኻ፣ ኣብቲ ኣገባብ ትጥቀመሉ ዘለኻ፣ ኣብኡ እዩ ደተኩር ሞር። ኦኬ፣ ቁሩብ እዩ ካብተን ቃላታትካ ክወስድ። ሶ ብኸምኡ እዩ ከዓ ንሕና እንታይ ንብል፣ እቲ ደማዕብል ኩነታት ደኣ እምበር እቲ ቃላት ኣይኮነን። ጠብዓን ቃላት የድሊ እዩ፣ ዘረባ ከድሊ እዩ፣ ኮሚኒኬሽን ምስ ደቅና ኣድላይ እዩ። እዚ ተረዲእና ኣሎ፣ ግን ሕጂ ውስን ነገር ኢና ንዛረብ ዘለና። ኦኬ፣ እሱ ከዓ ቃላት ኣይኮነን ዘማዕብል ደቅና፣ እንታይ ደኣ ግብራዊ ነገራት። ኦኬ፣ ሶ ሕጂ እንታይ ማለት እቲ ትገብሮ፣ ጠብዓን ኩሉ ግዜ ማለት ንስኻ ከም መምህር ንደቅኻ ኮንካ ክትምህሮም እዚ ፅቡቕ እዩ፣ ሕማቕ ኣይኮነን። ግን ኩሉ ግዜ ብግብራዊ ክኸውን ኣለዎ። ብዘረባታት ዘይኮነ፣ መግለፅታት እንዳብዛሕካ ሌክቸሪንግ ዘይኮነሲ ግብራዊ ዝኾነ። ኦኬ፣ ንኣብነት ንውላድካ ብሽከለታ ትገብሮ ምዕባለ ብጣዕሚ ብዙሕ እዩ። ያኒ፣ ኦኬ፣ ብብሽክለታ ምኻዱ ኣብ ናይ ሰውነታዊ ወይ ከዓ ኣብ ብዙሕ ነገራት፣ ኣብ ኩለንቴን መዳያት ከማን ክትንክፈን ትኽእል ኢኻ ብናይ ብሽክለታ ነገር። ኦኬ፣ ብሽክለታ ብዙሕ ተማዕብል፣ ምክንያቱ ስለ ናይ ባላንስ ሕቶታት ስለ ዘለዎ ገለ እሱ ከበርትዖ ክእል እዩ፣ ከፀብቆ። ከምኡ ዓይነት ብዙሕ ኣሎ ነገራት፣ ኣክቲቪቲስ ክገብሮ ዝኽእል ውላድ ኣብ ህይወቱ ብዙሕ ምዕባለታት ዝፈጥር። ኦኬ፣ ሕቶታት ኣሎ፣ ሓቲትካ እውን ብዙሕ ማለት ከተሕስቦ ትኽእል ኢኻ ውላድካ። ሾፒንግ ክትገብር ከለኻ ምሳኻ ማለት እንድሕር ይሓስብ ኣሎ ኮይኑ፣ ናይቲ ስቤዛ ክንደይ ምዃኑ፣ ክንደይ ጎዲላ ኣላ፣ ክንደይ ወሲኻ እንዳበለ ኣብኡ ሞር ክመሃር ይኽእል። ሶ ሕጂ ብኻልእ ኣዘራርባ እንታይ እቲ ቀንዲ መልእኽቲ ናይ ሎሚ? ኣድማዒት ስድራ ቤት ብኩነታት እያ ትምህር፣ ኣብ ኩነታት እያ ተእትዎ ውላዳ። ኦኬ፣ ኣብቲ ኩነታት እያ ከዓ ተማዕብሎ። ያ፣ እዚ ሓደ ካብቲ ኣገዳሲ ዝኾነ ቴክኒካት። ዳሕራይ ንሕና ከም ወለዲ ናይ ግድን ደቅና ክንምህር ክንክእል ኣለና። ኦፍ ኮርስ፣ ግን ኩሉ ግዜ ግብራዊ ዝኾነ ዓይነት መግለጺ ዘይኮነ ብዙሕ ግብራዊ። ንኣብነት፣ ከምቲ ማለት ሕጂ ደቂ 5 ዓመት ስኖም ክሓጽቡ ክእሉ እዮም። ኦኬ፣ እዚ ስንኻ ምሕጻብ ምምሃር ከድልዮ እዩ። ሶ ሕጂ ኣክንዲ ክንገልጸሉ ንውዕል እንታይ እዩ፣ ከመይ ጌርካ ክትሓጽብ ኣለካ፣ ክትሕጸብ፣ እዚ ኩሉ ሌክቸር ኢና ምግባር፣ እቲአን ስቴፕስ ንሪአን፣ ቀዳመይቲ ስቴፕ፣ ካልኣይቲ ስቴፕ፣ ሳልሰይቲ ስቴፕ፣ ኦኬ። እዚአን ስጉምትታት ኩለን እታ ናይ መጨረሽታ ንዖ ገድፈሉ ክእል እየ፣ ብኡ ክምህሮ ክእል እየ ማለት እዩ። እቲ ኩሉ ገብረሉ እታ መጨረሽታ ገድፈሉ። ንዓ ክገብራ እዩ። ዳሕራይ ኔክስት ታይም ንዓ ምስ ከኣላ ኣብቲ ዝመጽእ ዘሎ እዋን ቅድሚኣ ዘላ ኸኣ ዕድል ህቦ ክፍትና፣ ክገብራ፣ ክጽዕረላ፣ ከምኡ እንዳገበረ ክምዕብል እዩ። ኦኬ፣ ኣብ ብዙሕ ነገራት ከምኡ ክጥቀም ይኽእል እየ። ዋላ እዚ ላቺ ምእሳር ከማን ኩሉ ስለ ዘይክእሎም መጀመርታ ኩላ ገብረሉ እታ ናይ መጨረሽታ ስቴፕ ገድፈሉ። ንዓ ምስ ከኣለ ቅድሚኣ ዘላ ከምኡ ብኩነታዊ ነገራት እየ ንወደይ ከማዕብል ወይ ከዓ ንጓለይ ከማዕብል ዝኽእል ኣብ ኩነታት እቲ። ኦኬ፣ ሶ ሕጂ እንታይ እያ ንብል? ኣድማዒት ስድራ ቤት ኩሉ ግዜ ደቃ ብሌክቸሪ ብብዙሕ ዘረባታት ዘይኮነ እንታይ ደኣ ብኩነታታዊ ብግብራዊ ኣገባብ ትምህር። እንሻኣላህ ኣብቲ ዝመጽእ ዘሎ ክፋል ከኣ ብዛዕባ ካልእ ኣርእስቲ ሒዘልኩም ክመጽእ እየ። ስጋዕ ንራኸብ ኣብኡ ብሰላም የራኽበና። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.